ደቂ ሙሳን ኢና ደቂ ሕርያ፣ ደቂ ኤረይ ዞም ሰራሕቲ ሞያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምፂ ሰልፊ ናህዳ ኤርትራ እዩ። ንሎሚ ሓሙስ 4 ኣፕሪል 2019 ዘለውና መደባት ከነላልየኩም። ፈለማ ሰሙናዊ ፍጻሜታት ዜና እዩ ክቐርበልኩም። ቀጺሉ ቀጻልነት ፖለቲካዊ ስልጣን ኣብ ቁኑዕ ፖሊስን እምነት ህዝብን እዩ ዝምርኮስ ዘርእስቱ ጽሑፍ ናባኹም ከነቕርቦ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ ዕንቅርቅር ዝበለ ብትብዓት፣ ኣቦይ ሙሳ እንቢትቡ ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ረዓት፣ ጨቢጥዎ ናይ ኣሕዋት ረዓት፣ ጨቢጥዎ ናይ ጀጋኑ ረዓት፣ ጨቢጥዎ ናይ ኣሕዋት ረዓት። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምፂ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኤርትራ ህግደፍ ብዘመሓድሮ ሻቕሎት ዝካየድ ዘሎ ዘመተን ጎስጓስን ይቕጽል። ኣብ ኤርትራ ድሕርቲ ኣብ መንጎ ፕረዚደንት ኢሳያስ ኣፈወርቅን መንግስቲ ኢትዮጵያን ዝተኻየደ ምስጢራዊ ስምምዓት ብዝተፈጥረ ሻቕሎትን ዘይምትእምማንን ዝካየድ ዘሎ ሰሚናራት ይቕጽል ምህላው ተሓቢሩ። በዚ መሰረት ብሪጋደር ጀነራል ኢዮብ ሓሊባይ ብቐዳም 30 መጋቢት ኣብ ማዓስከር ደንደን ማለት ቃኘው ንዝነበሩ ተጋደልትን ስንኩላንን ኩናትን ኣብ ዘካየዶ ኣኼባ ብዛዕባ ምሕንጻጽ ዶብ፣ ጉዳይ ምምስራት ሓይሊ ባሕሪ ኢትዮጵያን ንኤርትራ ዝህልዎ ስግኣት፣ ቋም ስለምንታይ ዘይትግበር፣ ኩነታት እሱራት፣ ገዳይም ተጋደልትን መሪሕነትን ህዝባዊ ግንባር ነባርን ካልኦትን ዝብሉ ሕቶታት ተላዒሎም። ኣብታ ኣጋጣሚ ንስንኩላን ኩናት ተባሂሉ ኣብ ማይ ተመናይ ዝተሃንጸ መንበሪ ኣባይቲ ስለምንታይ ናብ ካልእ መዓላ ውዒሉ ዝብል ቁጥዐ ዝተሓወሶ በዳሂ ሕቶታት ብስንኩላን ኩናት ተጋደልቲ ኤርትራ ቀሪቦም። ኣብ ማይ ተመናይ ንስንኩላን ኩናት ተጋደልቲ ኤርትራ ተባሂሉ ዝተሃንጸ መንበሪ ኣባይቲ ንእሙናት ኣገልገልቲ ናይቲ ስርዓት ከም ዝተዓደለ ዝፍለጥ እዩ። ኣብ ተመሳሳሊ ናይ ዘመተን ጎስጓስን ሰሚናር ብሪጋደር ጀነራል ኣብርሃ ካሳ ንኣባላት ሃገራዊ ድሕነትን ጸጥታን ብዓርቢ 29 መጋቢት ኣብ ማእከላይ ቤት ጽሕፈት ፖሊስ ኤርትራ ማለት ኣጅብ ኣብ ዘካየዶ ኣኼባ ተመሳሳሊ ሕቶታት ቀሪቡሉ። እቶም ነቲ ሰሚናራት ዝመርሑ ላዕለዎት ሓለፍቲ ህግደፍ ነቲ ካብ ህዝቢ ዝውሕዝ ዝነበረ ሕቶታት ከም ናይ ወትሩ ብግዚኡ ክግለጽ እዩ፣ ሕቶታትኩም ናብ ላዕለዋይ መሪሕነት ከነሰጋግሮ ኢና ዝኣመሰሉ ዝተለምደ መልስታት እዮም ሂቦምሉ። ብፍላይ እቲ ብወገን ኢትዮጵያ ዝድፋኣሉ ዘሎ ሓይሊ ባሕሪ ናይ ምቋም ባሕሪ ናይ ምውናን ህንጥይነት ውዒሉ ሓዲሩ ንናይ ህዝቢ ኤርትራ ስግኣት እዩ ዝብል ሕቶታት ተላዒሉ እዩ። ፕረዚደንት ኢሳያስ ኣፈወርቂ ምስ መንግስቲ ኢትዮጵያ ከቲምዎ ዘሎ ንህዝቢ ዘይተነግረ ምስጢራዊ ስምምዓት ነቲ ንህይወት ዓሰርተታት ኣሽሓት ኤርትራውያን ዘህለቑ ጉዳያት ምሕንጻጽን ምምልካትን ዶባት ጎስዩ ኣብ ኣጠቓቕማ ወደባትን ካልእን ስልጣን ንምንዋሕ ዝሕግዝዎ ፖለቲካዊ ውዕላትን ጥራይ የተኩር ብምህላው ኣብ ህዝብን ሰራዊትን ኤርትራ ዘይምትእምማን ፈጢሩ ይርከብ። ንኣዋርሕ ዝኣክል ዝኾነ መብርሂ ወይ መግለጺ ከይሃበ ዝጸንሐ መንግስቲ ኤርትራ ኣብዚ እዋን እዚ ኣብ ሻቕሎት ስለ ዝርከብ እሙናት ካድራቱ እናዋፈረ ንህዝብን ሰራዊትን ዘመተን ጎስጓስን ኣብ ምክያድ ይርከብ። እዚ ሕጂ ዝካየድ ዘሎ ጎስጓስን ዘመተን ምስቲ ኣብ 2001 ድሕሪ ምእሳር ላዕለዎት ሰበ ስልጣን መንግስቲ ነበርን ጋዜጠኛታትን ዝተኻየደ ሰሚናራት ተመሳሳሊ ጻዕቂ ከም ዘለዎ ይሕበር። ኤርትራ ኣብ ሓያሎ ከተማታት ንኢትዮጵያውያን እንተዘይኮይኑ ንኤርትራውያን ኣብ ናይ ጎደና ሸቐጥ ክዋፈሩ ዝኽልክል መጠንቀቕታ የመሓላልፍ። ኣብ ከተማታት ተሰነይ፣ ባረንቱን መንደፈራን ዓዲ ዃላን ካልእ ከተማታት ኤርትራን ኣብ ጎደናታት ዝካየዱ ሸቐጥን ንኢትዮጵያውያን እንተዘይኮይኑ ንኤርትራውያን ክልኩል ምዃኑ መጠንቀቕታታት ይመሓላለፍ ከም ዘሎ ምንጭታት ሬድዮ ኤረና ሓቢሮም። እዚ ኣብ ከተማ ኣስመራ ጥራይ ጸኒዑ ዝጸንሐ ንኤርትራውያን ኣብ ናይ ጎደና ሸቐጥ ዝኽልክል መጠንቀቕታ ካብ መፋርቕ ወርሒ መጋቢት ኣትሒዙ ናብ ኩለንተን ኢትዮጵያውያን ነጋዶ ዝሰግርወን ከተማታት ተዘርጊሑ ከም ዘሎ እቶም ምንጭታት ብተወሳኺ ኣገንዚቦም። እዚ መንግስቲ ወሲድዎ ዘሎ ብውሁድ ንኢትዮጵያውያን እንተዘይኮይኑ ንኤርትራውያን ነጋዶ ዝእግድ ስጉምቲ ኣብ ህዝቢ ኣብ ርእሲ እቲ ዘሎ ሻቕሎትን ስክፍታን ተወሳኺ ኣሉታዊ ስምዒታት ፈጢሩ ኣሎ። ነዚ መጠንቀቕታታት ዘመሓላልፋ ዘለዋ ክፍሊ ምምሕዳራት ከተማታት ካብ ህዝቢ ንዝመጸን ዘሎ ሕቶታት ካብ ላዕሊ ዝመጸ ትእዛዝ እዩ ብምባል ብዘይግሉጽን ዝርዝርን ሓበሬታ ይመልስኦም ከም ዘለዋ እቲ ዝበጽሓና ሓበሬታ ብተወሳኺ ይጠቅስ። ፕረዚደንት ኣልጀርያ ድሕሪ 20 ዓመታት ካብ ስልጣን ተኣልዩ። ኣንጻሩ ሰፊሕ ሰላማዊ ተቓውሞ ክካየድ ዝጸንሐ ፕረዚደንት ኣልጀርያ ዓብደልዓዚዝ ቡታፍሊቃ ካብ ስልጣኑ ተኣልዩ። ቤት ጽሕፈት እቲ ፕረዚደንት ኣቐዲሙ ብ1 ሚያዝያ ኣብ ዝሃቦ መግለጺ፣ ፕረዚደንት ቡታፍሊቃ ኣብ 28 ሚያዝያ ብወለንትኡ ስልጣን ክለቅቕ ምዃኑ እኳ እንተሓበረ፣ ህዝቢ እታ ሃገርን ሰራዊትን ግና ቡታፍሊቃ ብዝቐልጠፈ ክእለ ድሕሪ ዝቐጸሎ ተቓውሞ እዩ ትማሊ 2 ሚያዝያ ስልጣኑ ሓዲጉ። ንሱ ኣቐዲሙ እውን ናይ ካቢነ ሚኒስተራት ምቅይያራት ብምግባርን ሓድሽ መንግስቲ ብምምስራትን ስልጣኑ ከናውሕ መዲቡ ነይሩ እዩ። እንተኾነ ህዝቢ ብዘካየዶ ሰፊሕ ተቓውሞታት ኩሉ መደባቱ ብምስራዝ ስልጣኑ ሓዲጉ ኣሎ። እቲ ወዲ 82 ዓመት ፕረዚደንት ንተወሳኺ 5 ዓመታት ኣብ ስልጣን ንምጽናሕ ንመበል ሓሙሻይ ግዜኡ ኣብ ምርጫ ክወዳደር ምዃኑ እውን ገሊጹ ነይሩ እዩ። ህዝቢ ኣልጀርያ ኣንጻሩ ድሕሪ ዘካየዶ ሰፊሕ ተቓውሞ፣ እቲ ፕረዚደንት ነቲ ናይ ምርጫ መደብ እኳ እንተሰረዞ፣ ክሳብቲ ስልጣኑ ዘብቅዓሉ ግዜ ግና መራሒ እታ ሃገር ኮይኑ ንምቕጻል ክከራኸር ጸኒሑ እዩ። ንልዕሊ 6 ዓመታት ብሕማም ወቕዒ ዝሳቐ ዘሎ ፕረዚደንት ቡታፍሊቃ፣ ገለ ክፋላቱ ለሚሱ ብዓረብያ ስንኩላን እዩ ዝንቀሳቐስ ዘሎ። ህዝቢ ኣልጀርያ እቲ ን20 ዓመታት ኣብ ስልጣን ዝጸንሐ መራሒ ደጊሙ ክርእዮ ከም ዘይደልን ብዝቐልጠፈ ካብ ስልጣን ክእለ ብዝቐጸሎ ተቓውሞታት፣ ሰራዊት እታ ሃገር ከም መንጎኛ ብምእታው፣ እቲ ፕረዚደንት ብሰላማዊ መንገዲ ካብ ስልጣን ክእለ ንድፊ ብዝሓንጸጸ ዝተፈላለዩ ፖለቲከኛታት እታ ሃገር ይሕብሩ። ህዝቢ ኣልጀርያ ብምእላይ እቲ ን20 ዓመታት ኣብ ስልጣን ዝጸንሐ ፕረዚደንት ቡታፍሊቃ ኣብ ጎደናታት ብምውጻእ ሓጎሱ ኣብ ምግላጽ ይርከብ። ፕረዚደንት ቡታፍሊቃ ካብ ስልጣን ድሕሪ ምእላይ፣ ዝመጽእ ዓመት ምርጫ ክሳብ ዝካየድ፣ ንግዝያዊ መንግስቲ እታ ሃገር መን ከም ዝመርሖ እኳ ዝተረጋገጸ ነገር እንተዘየለ፣ ካብ 1994 ክሳብ 1999 ፕረዚደንት እታ ሃገር ዝነበረ ሊያሚን ዜሩል ጻውዒት ቀሪብሉ ከም ዘሎ ይጥቀስ። እምበኣርከስ ክቡራት ሰማዕትና፣ ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። ፈርያት ወዝዓት ለእከት ትበሓገልኮ ዲብ እሎም ሐውየ ወሐዋቼ ወአበውየ ለሓለቶም ይደሌት። ሓለተይ ደሌነ ለመሻይኽነ ዕለማእነ ሰገጥነ ለትገሌት። ሕነ ምርወት ወዕለት አለብነ ረሳዕናሆም እምበረጅ ወንሰስዕ ለነ ተትቀርቀፈት ከበሮ ሕላየት ለትሐሌት። አፈሬምከ አፈ አደምከ ወድ ዐድ እብ ሐቅከ ወሐቅ ሐውከ ወሐዋትከ ወአበውከ ይጣልብ እግልሚ ትትሃጌ። እግልሚ ትትሃጌ። ሸዐብከ ለእኪት እኪቱ ሐቃይ ሐጋዩ እብ እኪቱ ለሓጌ ምርወት ውደ ከትሃጌ። ሚተ ለረፍዐቶም ወአበለቶም ግሊ ራትዕ በሊስ ትረክብ አየ ከም ህለው እቦም ምን ትስአል ወትስአሊ። አስክ ምክራዮም ይደሌት ወአስክ ህቶም ይትባልሐው እንተ ልሑ አካነቶም ደሌ ወእንት ልሕት ሓለቶም ደሊ። ሚተ ለረፍዐቶም ወአበለቶም ግሊ ወድ ኤረትርየ ወወለት ኤረትርየ ባሕ በትሕተትኩም ታ ሚተ ልበክ ገንድል ወትገንድሊ። ሚተ ለረፍዐቶም በል ወአበለቶም ግሊ። ጨወጪት ሚቶም ከትገልዮም ዓያ አካነተይ ነአምር ለዕለማነ ዐባይነ ማይተት ህሌት መብሕያያ ኦሮቱ ክልነ ነአምሩ ለቀትላየ ለሬፍዓያ። ጨወጪት ሚቶም ከትገልዮም ዓያ። እለ እመትነ ለምክራየ ቅዊት ወለተዐለመት ዕቁል ምክራየ ዐቅሎ ሸዐብነ ዲብ ጠልመት ግል እምበር ወዲመ ግል ኢልግባእ ውቁል። ህሌት ገብእ ምን እለ ወኬን ለተአከ ቀብብ ተሐገላ ግል እለ ቀይር ዛልመት ከራሪም ከም መገርሀት ለገብብ ተሐገላ። ከፈት ህበው ዱዓ ፈከላ አስሩ እለ ከፈት ህበው ለዓኢላት ሕረም ዓማረን ከለሰ ወናይሽ ንእሸቶም ይጠግበው እለ ከፈት ህበው የተመው ምነ ረሕመት ተአበው። የተመው ምነ ረሕመት ተአበው። ሓለቶም ይደሌነ ለእስር ወዓኢላት ከፎ ከም ዐበው ምረክበው ምን ሸዕቦም ምረክበው ክእነ ለአስትህሎ ዕምሮም ኩሉ ሐቆ ህበው። ከፈት ህበው ዱዓ ፈከላ አስሩ እለ ከፈት ህበው ለዓኢላት ሕረም ዓማረን ከለሰ ወነኣይሽ ንእሸቶም ይጠግበው የተመው ምነ ረሕመት ተአበው። ሐዋ ኤሪትርያ ሐበት አለባ ምን አደም ኤሪትርያ ወምን ወድ ዐዳ ለተስእያ ከፍያ። እሊ ኩሉ ለረክበቱ ማይ መንብዕያ፣ ማይ እምባዕ ለአሰትያ። ሐዋ ኤሪትርያ ሐበት አለባ ምን አደም ኤሪትርያ ወምን ወድ ዐዳ ለተስእያ ከፍያ። እሊ ኩሉ ለረክበቱ ማይ እምባዕ ለአሰትያ። ሚ ረክበት ምን ሑሃ አደም ሐበት፣ ሚ ረክበት ምን ሑሃ አደም ሀበት ውላዳ አምዒታ፣ ሐደ እታ ወብርሃን አደለት ወቀል ዐርገት ደብር ይትብዕ እንክለት ወጋድም። ሚ ረክበት ምን ሑሃ አደም አምባዕካሃ እትስኤካ እት ዐባይ እምበዓ እግል ትማስስ ወእግላ እግል ተአዝም። ሚ ረክበት ምን ሑሃ አደም ሀበት ጀላብ ኤረትርያ ሸቂቃ ሑሃ፣ ትስኤካ ዐለት እግል ትግባእ መጦረ ወጎሃ፣ ወእግል ትድበእ እላ ዓን ሸቂቀ ወዳ እማ ወዓን ሑሃ። ናደለት መጦር በዕላ ወውላዳ ላኪን ኩሉ ሐቆ ሀበት፣ ኩሉ ለትፈትዩ ምነ ነስአካ። አቤ ኩሉ ለትፈትዩ ምነ ነስአካ፣ ምን ሑሃ ዲብ ወልዳ ወደንጎበ ለሐላለት ወሰካ። እም ሕት ፈታይት ወሐላል ለሴትራይት ከም ተ ትረሰዕከ። ሰአልኩመ ከፎ ከም ሓለፈቶ ለስኒና፣ ሚ ረክበት ወለት አንሳይት ምኒና፣ ትም ምን ትቤ እብ ሐያ ነቀስነ አምሰልናሁ ለደኒና። ረአስኪ ርፍዒ ሻነት ወበሊና አስእሊና፣ አምዕለ ዐባይ እንቲ ቱ ለትበኪና ወአምዕለ ፈርሐት እንቲ ቱ ለትሐሊና። ሚ ረክበት ወለት አንሳይት ምኒና። ህተ በይነ ዶለ ጠገም ወዐውተ በይነ ዐለለት። አበ ህታታ በይነ ዶለ ጠገም ወዐውተ በይነ ዐለለት። ኩሉ ትቀየረት ጀግለበ ወህተ ማዕደነ ለሳፊት በለለት። ህታተ ህሌኮ ትብል ህሌት እስክ እለ ይትሐለለት። ለከረች እትማን ወትገለብ ልእለ ትከለለት። ከበረት ወሀለለት ይትሐለለት። ማይ ሐቆ ትከዓ ለአምር ለገበዩ። ትሩ ወሰምዑ ይህሌኩም ኢልትሸየም እብ ኖሱ ሸዐብ ለኢሐርዩ። አእምሮ ወፈጠኖ ወቀት ተበአስ ምን ዕረዩ። አእምሮ ወፈጠኖ ወቀት ተበአስ ምን ዕረዩ። ቅነጦ ከፍዩ ሸዐብና ሔክማዩ ወርኢሱ ኖሱ ልሕረዩ። ማይ ሐቆ ትከዓ ለአምር ለገበዩ። 28 ሰነት ዋድያም ህለው እንቱም ረሳዕኩሞም። ዐለበ ሀለ አለቡ አምበልሆም አምበለ ክልኦት ለሞተው ሽያብ። እሎም ሌጠ ለአሙሩ አክል ሱ መሪር ዐንደል ከምቱ ለናዮም ለሬመ ቅያብ። እግል ትንስእዎ፣ እግል ትንስኡ አምሩ ለህያብ። እግል ትንስኦ አሙሩ ለህያብ፣ አርወሐት ደማል ቱ ለህያብ። ማል ወርዘቅ ሸዐብ ኤረትርያ ዲብ እድንያ ኢነፍዐኩም ወዲብ አልአኪረ አምበል ሕማም ወአከይ ሞት ወአድሮትኩም መደያብ። እግል ትንስኦ አሙሩ ለህያብ። እብ ስሜት ሽሂድ ወመዓቅ ወየቲም ወምክራዮም ለትቀዌት ኢንታጅር እብ ስሜቶም ንደገግ ዳልያሞም ሕነ ሕድት ብድሕት ጉንሓመ ሕነ። ሕድት ብድሕት ጉንሓመ ሕነ ለሓለቶም ወምትምስል ለቤቶም ለፈደበ ልብል እምበል ፈከለ አስሩ። ለፈደበ ሚ ልብል እምበል ፈከለ አስሩ ወለሐዋን ልትበገስ ዲብ ሕሜቶም። ከፌነ ኢንታጅር እብ ስሜቶም። ግለ ርሖም ሐቴ ኢወደው፣ እግል ሸዕቦም ወዐዶም ረሐው፣ ርሖም ሰበለው። ሐቆ ኩሉ እሊ ሓለቶም ኢደለው፣ ወዓኢላቶም ከፎ ከም ህለው ወከፎ ከም ዐለው። ለትትሐዘ ህሌት እብ ሻፍገት ምን ቅሩብ ምጠት አብ እብ ሻፍገት ተለው። ሸዕብነ ኢልትባላሕ ምን ቅብላት ወዘዐት ሀለው። እሊ ልትረፍ፣ እሊ ልትረፍ፣ አባይነ ዲብ ጨባብ ንክረፍ። አሻዕር ዐሊ ሑመይድ መሐመድ፣ ሎንዶን። ቀጻልነት ፖለቲካዊ ስልጣን ኣብ ቅኑዕ ፖሊስን እምነት ህዝብን እዩ ዝምርኮስ። ፖለቲካ ኣብ ህይወት ደቂ ሰባት ዘለዎ ቦታ ዝለዓለ እዩ። ስለምንታይሲ፣ ብዛዕባ ምዕሩይ ቁጠባዊ ረብሓ፣ ማዕርነታዊ ዲሞክራሲያዊ መሰል፣ ፍትሓዊ ምሕደራ፣ ጸጥታዊ ርግኣትን ዲፕሎማሲያዊ ርክባትን ዝምልከቱ ኣገደስቲ ወይ ወሰንቲ ጉዳያት ኣብኡ ስለ ዝጠቓለሉ። ምሁራት ፖለቲካዊ ስነ ፍልጠት፣ ወዲ ሰብ መዓልታዊ ምንቅስቓሱ ካብ ፖለቲካ ወጻኢ ክግለጽ ኣይከኣልን ዝብል ኣስተምህሮ ክህቡ እንከለዉ እውን፣ ካብዚ ሓቅታት እዚ ብምብጋስ እዩ። ፖለቲካን መዓልታዊ ምንቅስቓስ ወዲ ሰብን ዘይነጻጸሉን ዝተኣሳሰሩን ካብ ኮኑ ድማ፣ ህዝቢ ብኸመይ ዝበለ ፖለቲካዊ ኣንፈትን ፖለቲካዊ መሪሕነትን ክመሓደር ኣለዎ፣ ዝበረቐ ጸሓይና ዝነገሰ ንጉስና ኢልካ ንዝመጸካ ኣሜን ኢልካ ምቕባል ዘይኮነ፣ ዝጠቕመካን ዘይጠቕመካን፣ ፈታውን ጸላእን ብንቕሓት መሚኻ፣ የርብሓኒ ይኾነኒ ዝበልካዮ ኣንፈትን መሪሕነትን መሪጽካ ምኽታል፣ መጻኢኻ ዘውሕስ መግለጺ ብሱል ኣተሓሳስባ እዩ። ናይ ዜጋታትን ህዝብታትን ዘይጠሓስ ሰብኣውን ዲሞክራስያውን መሰል ዘኽብር ፖለቲካዊ ኣንፈትን ህዝባዊ ዝኾነ ፖለቲካዊ መሪሕነት ከኣ ስለ ዝደለኻዮ፣ ኣብ ዝደለኻዮ ግዜ ትረኽቦ ተራ ነገር ዘይኮነስ፣ ካብ መሰረታዊ ፖለቲካዊ ባህርን ዓሚቕ ህዝባዊ ፍቕርን እዩ ዝምንጩ። ንልዑላውነት ህዝብን ህዝባዊ ዲሞክራስያዊ ምሕደራን ድማ ህዝባዊ ዲሞክራስያዊ ባህሪ ዘለዎም ዜጋታትን ፖለቲከኛታትን እዮም ዝጣበቑሉን ዝከላኸሉሉን። ንጉሳውያን መለኽትን ፋሽስታውያን መንግስታትን ብባህሪኦም ጸረ ህዝብን ህዝባዊ ፖለቲካዊ ስልጣንን ስለ ዝኾነ፣ ዋላ ህዝባዊ ዝመስል ገላጻታት እንተስምዑ፣ ብተግባር ግን ካብቲ መሰረታዊ ባህሪኦም ዝዓደሎም ስነ መጎት ሓይሊ ወጻኢ ክኸዱ ኣይክእሉን። ካብ መሰረቱ ኣብ ወሳንነትን ልዑላውነትን ህዝቢ ዝኣምን ፖለቲካዊ ሓይሊ ወይ መንግስቲ፣ ቀጻልነት ፖለቲካዊ ስልጣኑ ኣብ ህዝቢ ብዘስርጾ ድልዱል ፖለቲካዊ ንቕሓትን ሕጋዊ ትካላዊ ኣሰራርሓን ከም ዝምርኮስ ይኣምን። ወሳንነትን ልኡላውነትን ህዝቢ ይኣምኑ። ንጉሳውያን መለኽትን ፋሽስታውያን መንግስታትን ከኣ በንጻሩ ኣብ ሓይሊ ሓሳብ ልኡላውነትን ወሳንነትን ህዝቢ እምነት ስለ ዘይብሎም፣ ኣብ ጭዋዳታቶምን ብተግባር ኣይትግበር፣ ቀጢን ትእዛዝ ዝሰርሕ ውሽጣዊ ነጻነት ዘይብሉ እኩብ ሰራዊትን ኩምራ ኣጽዋር ውግእን እዮም ዝተኣማመኑ። ስለዚ፣ ህዝባዊ ዲሞክራስያዊ ኣረኣእያ ዘለዎም ፖለቲካዊ ሓይልታት ወይ መንግስታት፣ ቀጻልነት ፖለቲካዊ ስልጣኖም ብዝተቐመጠሎም ንጹር ናይ ግዜ ገደብ፣ ቅኑዕ ፖሊስን እምነትን ህዝብን ከም ዝምርኮስ ስለ ዝኣምኑ፣ ንህዝቢ የኽብሩን ዝኣተውዎ ቃል ኣብ ባይታ ክትርጉሙ ብተወፋይነት ክሰርሑ ይረኣዩን። ብቕልጽሞም ዝተኣማመኑ ንጉሳውያን መለኽትን ፋሽስታውያን መንግስታትን ድማ፣ ህዝቢ ዘንቅሕ ዘይኮነ፣ ህዝቢ ብትምክሕትን ጽበት ዘደንቁር ኣንፈት ተኸቲሎም፣ ንዝተወሰነ ርሕቀት ብፖለቲካዊ ሸፈጥ ይጓዓዙ። ብኹልንትናና ብኽልተ እግርና ረጊጽና ኢና፣ ዝደፍኣና የለን ኣብ ዝብልሉ ደረጃ ምስ በጽሑ ኸኣ፣ እቲ ሓቀኛ ጸረ ህዝቢ ፖለቲካዊ ተፈጥሮኦም ንቕድሚት ይመጽእ እሞ፣ ውሕስነት ቀጻልነት ስልጣኖም ኣብ ስነ መጎት ሓይሊ ጥራይ ክንጥልጠል ይገብርዎ። እዚ ኣብ መንጎ ህዝባውያንን ዲሞክራስያውያንን መንግስታትን ንጉሳውያን መለኽትን ፋሽስታውያን መንግስታትን ዘሎ መሰረታዊ ናይ ኣረኣእያን ተግባርን ፍልልይ የነጽረልና። ሎሚ ንኤርትራ ዝመርሕ ዘሎ መንግስቲ ካብ መሰረቱ ህዝባዊ ባህርን ኣረኣእያን ኣሰራርሓን ኣይነበሮን፣ ዛጊት እውን የብሉን። ኣብ ወሳንነት ልኡላውነትን ህዝቢ ኣይኣምንን። ህዝቢ መሰረታውያን ፈተውቱ ዝኾኑ ህዝብታትን መሰረታውያን ጸላእቱ ዝኾኑ ገዛእቲ ስርዓታትን ፈላልዩ ብዘይርኢ ጸቢብ ሃገራዊ ስምዒት ክጓዓዝ ኩሉ ዝከኣሎ ሜላታት እናተቐመጠ መጺኡ። ህዝቢ ብሓፈሻ፣ እቶም ናተይ ዝብሎም ኣባላቱ ከኣ ብፍላይ፣ ኣመት ፖለቲካዊ ኣንፈትን እንታይነት ፖለቲካዊ መሪሕነትን ከይገብሩ፣ ትማሊ ናጽነት፣ ሎሚ ድማ ልኡላውነት ኣብ ዝብላ ቃላት ተሓቢኡ፣ መኸተ እንዳበለ፣ ድነ ኲናት ዘይተፈልየ ሓይሊ ሓሳብ ቀቲሉ፣ ስነ መጎት ሓይሊ ሃኒጹ፣ ዲሞክራሲ፣ ህዝባዊ ስልጣን፣ ሕጋዊ ትካላዊ ኣሰራርሓ ኣብ ኤርትራን ኤርትራውያንን ከይተኣታቶ ብሓሳብን ብተግባርን ከልኪሉ፣ ባዕሉ ጸላኢ ፈጢሩ፣ ኣብ ትሕቲ ሃገራዊ መኸተ ዝብል ባዶ ፕሮፓጋንዳዊ ጎስጓሳት ህዝቢ ብጅሆ ሒዙ ስልጣኑ ከናውሕ ህርድግ ይብል ኣሎ። እታ ብኢደ ዋኒኑ ሒዝዋ ዘሎ ስልጣን ብሰላማዊ ዲሞክራስያውን ሕጋውን ኣገባብ ስለ ዘይረኸባ፣ ብሰላማዊ ዲሞክራስያውን ሕጋውን ኣገባብ ክቐጽላ ከም ዘይክእል ይፈልጥ እዩ። ስለዚ ኸኣ ብኹልንትኑ ኣብ ፖለቲካዊ ስልጣን ንምቕናይ፣ ሃገር ከደነ፣ ኲናትን ወረ ኲናትን ከቢድ ሻቑሎት ምፍጣር ኣብ ዝብል ኣዕናዊ እምነቱ ኣትኪሉ ይሰርሕ ኣሎ። ነዚ ኣዕናዊ መደብ እዚ ከም ጽቡቕ ባይታ ኮይኑ ዘገልግሎ ዘሎ ድማ፣ ኮነ ኢሉ ፖለቲካዊ ንቕሓት ህዝቢ ንምጉዳም፣ ንዓመታት ክሰርሓሉ ዝጸንሐ መሰረታዊ ፈታዊኡን ጸላኢኡን ብግቡእ ዘይርዳእ፣ ነጻነትን ልኡላውነትን ዝቓኑ ጸቢብ ሃገራዊ ስምዒት እዩ። ፖለቲካዊ እንዶ ዘይብሉ፣ ባህሪ ፖለቲካዊ ውድባት ብግቡእ ዘይርዳእ፣ የዋህ ኣጠማምታ ዝዓብለሎ ኣካይዳ ውሑድ ጠቓሚ ፈላጣውያን ክዕንድሩሉ ምርኣይ ብዙሕ ኣየደንቕን። ኣቐዲምካ ክስራሕ ዝነበሮ ፖለቲካዊ ባይታ ስለ ዘይተሰርሐ፣ ዕማኾ ዘይኣኽሉ ብጠቕሚ ዝተኣኻኸቡ ህግደፋውያን ይጣልዑ ከም ዘለዉ፣ ስለዚ ኸኣ ካብዚ ከምዚ ዓይነት ዝተደዋወሰ የዋህ ፖለቲካዊ ኣረኣእያ ብንቕሓት ንምውጻእ እንተዘይተኻኢሉ፣ እቲ ጸገም ንሎሚ ጥራሕ ዘይኮነስ ንመጻኢ እውን ሓደጋ ዝሓዘለ ምዃኑ ብምግንዛብ፣ ንኹሉ ውዲታት ዘባርዕን ህዝባዊ ፖለቲካዊ ንቕሓት ምጉልባት ግዜ ዘይወሃቦ እዋናዊ ዕማም ክኸውን ይግባእ። ብርግጽ፣ ኣብዚ መድረኽ እዚ ንባህርን ኣካይዳን ህግደፍ ካብ ዘይፈልጥ ዝፈልጥ፣ ካብ ዝድግፍ ዘይድግፍ፣ ካብ ዝድግፍ ዝነቅፍ ኢሉ እውን ዝቃወም ከም ዝበዝሕ፣ ጸላኢ ባዕሉ እውን ሕርሕራይ ገይሩ ዝደርዖ እዩ። ይኹን ደኣ እምበር፣ ኣብ ተራ ጸላኢ ዝተመርኮሰ ኣስካሪ ፕሮፓጋንዳዊ ጎስጓሳት ጸላኢ መሊእካ ብንቕሓት ኣብ ምምካት ግን ገለ ዘይተገብረ ንጸላኢ ድኹዒ ዝኸውን ስምዒታት ምህላው ዝሕባእ ኣይኮነን። ምኽንያቱ፣ ጭፍራ ህግደፍ ሓደ እግሩ ኣብ ጉድጓድ ኣእትዩ እናሃለወ፣ ዝደለዮ ጸረ ህዝቢ ፖሊሲታት ከውጽእን ከተግብርን፣ ገዛ ከፈተ ግዱድ ምዕጣቕ ማለት ምዕዳል ብረት ከካይድን ዘተባብዖ ዘሎ። ኣብቶም ጸላእትን ተጸላእትን ኢሉ ዘቕርቦም ንቑሕ ፖለቲካዊ ተረድኦ ዘይምህላው፣ ብሓደ መዳይ ንነዊሕ ዓመታት ዝፈጥሮ ናይ ራዕድን ሽበራን ተግባራት ዘተኣታትዎ ዓሚቕ ፍርሒ ከኣ፣ በቲ ካልእ መዳይ ዝተፈራረቖ ዘይተጸንቀቐ ባዕላዊ ባይታ ስለ ዘለዎ እዩ። ቀዳማይ ጸላኢ ብሄራትን ብሄረሰባትን ህዝብታት ኤርትራ ስማዊ መንግስቲ ህግደፍን ውድዓውያን ተግባራቱን እዮም። ኣብ ውሽጢ እዚ 21 ዓመታት ካብ ዝኾነት ጎረቤት ሃገር ሓደጋ ወራርን ኲናትን ኣንጸላልይዋ ኣይፈልጥን። ሕጂ እውን ህግደፍ ባዕሉ ዝፈጥሮም ዘሎ ናይ ፕሮፓጋንዳ ጸላእቲ ደኣ እምበር ናብ ከምኡ ዝእንፍት ዝኾነ ስክፍታ የለን። እንተዝህሉ እውን ህግደፍ ብኸምቲ እነካይዶ ዝመጸ ግጉይን ኣኽሳሪ ኣገባብን በዚ ሕጂ ዘለዎ ድኹም ዓቕሚ ካብ ግዳም ንኽወረሉ ዝኽእል መጥቃዕትታትን ተጻብኦን ኣሚኑ ልኡላውነት ከውሕስ ዘኽእሎ ጭቡጥ ውሽጣዊ ሓድነትን ሃገራዊ ስምዒትን የብሉን። ስለ ዝኾነ ድማ እዩ ነቲ ዶብ ባድመን ወያነን ብዝብል ንነዊሕ ዓመታት ክግልገለሉ ዝጸንሐ ፕሮፓጋንዳ፣ ከምኡውን በታ ዘይተገርዘት ልሳኑ ኣሜሪካ ኣሜሪካ እናበለ ዘስምዖ ዝነበረ ናይ ዓቕሊ ጽበት ፕሮፓጋንዳዊ ሽርሕን ብምዝሕሓል፣ ብስም ወፍሪ ቁጠባዊ ልምዓት ነተኣታቱ ኣለና ዝብል ፖለቲካዊ ምስምስ ክኽወል ዝፍትን ዘሎ። ጸረ ህዝቢ ባህሪኡ፣ ውሽጣዊ ሓድነቱን ናይ ምትግባር ዓቕሙን ዳርጋ ዘየለ ዝሞተ እናሃለወ ግን፣ ካብዚ ቀረባ ወርሓት ጀሚሩ፣ ኣብ ውሽጢ 21 ዓመታት ከካይዶ ካብ ዝጸንሐ ግዱድ ሃገራዊ ኣገልግሎት፣ ብመልክዑ ፍልይ ዝበለ ንሰለስተ ወለዶ ዘጠቓለለ ገዛ ከፈተ ጥራይ ዘይኮነስ፣ ትንፋስ ቆጸረ ብረት ይዕድል ኣሎ። እዚ ንምንታይ ዕላማ ብትኹረት ክረኣን ክምከትን ዘለዎ ከቢድ ሓደጋ እዩ። ብዓይኒ ህዝቢ ዝረኣዩ ግዳማውያን ጸላእትን ተጻባእትን ኣብ ዘይብሉ፣ ቁጠባ ሃገር ኣብ ዝበርሰሉ፣ ብሰንኩ መንእሰያት መዓልታዊ ናብ ስደት ኣብ ዝውሕዝሉን፣ ንሱ እውን ብእከለ ሓደጋ ወራር የንጸላልወና ኣሎ ኢሉ ጭቡጥ መረዳእታ ኣብ ዘየቕርበሉን ኩነታት፣ ጾታ፣ ዕድመ፣ ስራሕ ዘይፈሊ ግዱድ ምዕዳል ብረት እንታይ ኣድለየ? እቲ ክጎዪ ዝኽእል ግዱድ ሰራዊት ተስፋ ኣብ ዝቖርጸሉ፣ ደቂ 70 80 ኣብ ክንዲ ድልዱል ምርኩስን መራሕን ካላሽንን ኣሰኪምካ ብዓይኒ ወተሃደራዊ ሕጊ ምቁጽጻር እንታይ እዩ እቲ ስግኣት? ደቂ 14፣ 15፣ 16 ገና ካብ ትሕቲ ወለዲ ዘይወጹ ህጻናት ኣብ ክንዲ ብርዕን ወረቐትን ተኾልኲሎም ብዘይ ስክፍታ ናብ መኣዲ ትምህርቲ ዘምርሑ ብረት ክስከሙ ምግባር እወ ንምንታይ ዕላማ? እቲ ሓዊ ዝተፍእ ብረት ክጻወተሉ ወይ ክስርሓሉ፣ ህይወቶምን ህይወት ካልኦት ከጥፍኡ ወይ ጸላኢ ክሕልውሉ፣ ብሓጺሩ ዘይምኽኑይ ግዱድ ውትህድርና ትማሊ ሎሚ ኮነ ጽባሕ ንህዝቢ ኣይጠቅምን። ብኣድማዕነት ነጻነት ኣይዕቀብን፣ ንልኡላውነት ኣይከላኸልን። ነዚ ሓቂ እዚ ንምርግጋጽ ናብ ካልእ ኣይንኸይድን። ተመክሮ መንግስቲ ህግደፍ ካብ 1994 ክሳብ ሎሚ እኹል ኣብነት እዩ። ግዱድ ሰራዊት ተገዲዱ ከንቱ ሞት ክመውት ደኣ እምበር፣ ነጻነት ክዕቅብ ኮነ ልኡላውነት ክከላኸል ኣይተራእየን። ብኽብረት ኣብ ባይቶ ኮፍ ኢሎም ተመክሮ ከካፍሉ፣ ክመኽሩ፣ ክዓርቁን ክግስጹን ዝግብኦም ብዕድመ ዝደፍኡ ወለዲ ብረት ሓዙ፣ ኣብ መሳርዕ ሰራዊት ኣቲኹም ብወተሃደራዊ ሕጊ ተቐይድኩም ትኸዱ ማለት ብሓደ ሸነኽ ምብስባስ ናይቲ ስማዊ መንግስቲ ከመልክት እንከሎ፣ ብኻልእ ሸነኽ ኸኣ በቲ ንሱ ንዓመታት ክሰርሓሉ ዝጸንሐ ድሑር ናይ ከፋፊልካ ግዛእ ሜላ ዝተፈጥረ ኣሉታዊ ስምዒታት ናብ ሕድሕድ ምቅትታል ከምርሕ እሞ፣ ህዝቢ ከም ህዝቢ ክበታተን ዝዓለመ መርዛም ጥጅእ ዝሓቖፈ እዩ ዝመስል። ብዝኾነ መልክዕ ይምጻእ፣ እዚ ሕጂ ዝኸይድ ዘሎ ግዱድ ምዕዳል ብረት፣ ምእራግ መንግስትን ድሕረይ ዳንዴራይ ትቆላ ተለኻኺምና ንጥፋእ ዝብል ርኹስ ሕልምን ዝሓቖፈ ምዃኑ ንምግማቱ ኣየጸግምን። ጸረ ህዝብን ጸረ ሰላምን መንግስቲ ህግደፍ ውልቃውን ጉጅላውን ስልጣኑን ጥቕሙን ደኣ እምበር፣ ብትውልዱ ደኣ እምበር ብፖለቲካዊ ባህሪኡ ኢሰብኣዊ ሃገራዊ ምዃኑ ኣቐዲምና ኣሚትና ክንቃለሶ ዝጸናሕና ደመኛ ጸላኢ ህዝብታት ኤርትራ እዩ። ኣብ ስልጣን ክሳብ ዘሎ ድማ ዝኸፍአ እንተዘይኮይኑ ዝሓሸ ከርእየናን ከስምዓናን ትጽቢት ኣይግበርን። ስለዚ እቲ ፍታሕ ኣብ ኢድ ብሄራትን ብሄረሰባትን ህዝብታት ኤርትራን ተቓለስቲ ሓይልታቶምን እዩ ዘሎ። ካብ ስሱዕ ተረፍ መግቢ፣ ካብ ቀታሊ ምሕረት ምጽባይ የዋህ እዩ። እቲ ኣቐዲሙ ንፖለቲካውን ባህርን ተግባርን ህግደፍ ብግቡእ ተረዲኡ ኣንፈቱ ኣይኣንፈተይ፣ መሪሕነቱ ኣይመሪሕነተይን ኢሉ ናቱ ኣንፈትን መሪሕነትን ፈጢሩ ኣብ ቃልሲ ዝጸንሐ ብዝያዳ ተዓጻጻፊ ናይ ቃልሲ ሜላታት እንዳፈጠረ ቀላጽሙ ኣሕቢሩ ንቕድሚት ክግስግስ፣ እቲ መርህኡ ኣጥፊኡ ግን ከኣ ኣብ ትምክሕታዊ ኣተሓሳስባ ህግደፍ ምውጻእ ተሳኢንዎ ንገዛእ ርእሱ ከንቱ ሞት እንዳሞተ ዕምሪ መላኺ ጉጅለ ኣብ ምንዋሕ ናቱ ተራ ክጻወት ዝጸንሐ የዋህ ድማ ብንቕሓት ኣብ ኣካይድኡ ዳግመ ርእይቶ ገይሩ ኣንጻር ምልኪ ንዲሞክራስያዊ ለውጢ ክቃለስ ኣለዎ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ንሎም ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።